سلام زخبركم تخاتلتنا مدبات سينما سمرة لومي حصرتي زيناتات سبورتن فتصامتاتن حزنا لكم قريبنا لنا كسا فتصامة بتصمونا كتكتاتولنا ان عدمكو نابت مدب يسكركم سناي مكتتال قطمات وانش عالم قدر تمالي بربعة صوتاتات قصيلو وعلوم قديمن ان ميدا زمرحا هاجراين غانتاتات ويلسن ايرانين زحلفه صوتا ايران بانجليز بغفيح تسعيرا منبارا زذكر كوينو ويلسون مسحورات منقصات امريكا معرة فالاليا منبارا عوت نخلتين غانتاتات اقداسي نيروم ناي قدم عرفت صوتا بزيشتو استزازمه كخون كلو ناي دحر عرفت صوتاون نزنوحه كفالو بزيشتو دحري مقعازو دراماتات إسرائيلي نيروم أب 85 دقيق نايت صوتا حلو لداتو يلس هينسي أبلعلي أتقع إيران تيرامي كابل لداتو وطائي بدل بمفتسامو بجاكار توهيبو وكوا تنبره نايشتو عدل بمخلافو بفارت رأيا نابك أي كارد بمغيارا كاب ميدا تباريروم بوتو نمتكا دان ووردن نارون رامسي كأي رأتيوم زتفا قزي نمتكا شمون دقايق دحرمو ساخو إيران أب 9 دقيق كاب روزبا جسمي شتو بمزقاب كتمرح كلا 4 دقايق صنيحة كاب رامين رازيان شتو بموسخا نصوتا كلتب زيرو تعويتات اللوم أبزي صوتا كمزحلف دقفت إيران أكال نايتي أبلع لمنقستا هاجروم زكايدو زلو تقاومو هاجراو مزمر هاجروم كزمر كلو واجتا بمسناي نتاقات أمي ربشموم سلسنت بي بمهلال كابز مدب ناي محلاف تخولا كتبره كلا ويلس حدنت بي أواليلا حدقا مترافين تسلالوا زغتسل صوتا أمانغو أغراين غانتاتات كترن سنغالني نيروم إز صوتا نغلتين نتبي زي بلن بمنبارو أقداس خون كلو زتا سعرت غانتاون كابز وددر ناي مقلا فرحي بعدليو زهبام سنغال بمنقدات كعايا ديها مريحنة حيزا نعرف تمريحا دهر عرفتي سنغال مريحنة قطوحس 3 دقايق وسيدو اللام فامارا ديدوهو كاب كورنا استلاخت كعسو برؤسو نابشتو بملوات نناي محلاف قسمي قطراويان زغصيت شتو امزكيبوم قطر امبل 74 دقيق ندقفتا تسفا زهبت شتو كاب حلقة غانتا حاسوس حدويس كيرو زاتو مونتاري بمزقاب نوصيت كلتب حد كتصببو خيلام تغيرو زاتو سنغالاوي بامبا دينغ ناي محلاف عدل سنغال تسفا زهبت شتو بموسخو سنغال 3-1 تعويتا قطر ناي محلاف تخولا أبز صوتا أصلميتا كابز وددر استقلفت قداميتي هاجرايت غانتا كتكون كلا سنغال زغصل أنصار إكوادور زصبيا صوتا بمعوات ناب زغصل مدرخ ناي محلاف تخولا بإجرا كتوحس 9 دقايق يصبيا زسعب قطم أبالات قدامي مدب نيزرلاند أنصار إكوادوري نيروم كلتين هاجراين غانتاتات زحلفه قطمن عوتا مزجيبن بتصبللتا شتو تفلالين نمدبن مريحنين ناب صوتا مريحن هولاند أبشار شاي دقيق قلتف مريحنت كاب كودي باقبو بمحازيا صوتا جميراتو نعرفتي حدا ببادو مريحا كتوتص خلا دحر عرفتي أب 4 دقيق إينر فالنشيا ني إكوادور تمعرار شتو بمزقابو صوتا بمعروتي تتزازيمو إكوادور نزم الدب 4 نتبي بمهلال كتمرحون كلا هولاند بتماساسال نتبي بصبلتا شتو تمريحا تسعبام سنغال 3 نتبي بمهلال سالساي تارتا كتعسكلا زخونه نتبي كتوالل زي قالت قطر بحمشته عداشتو دحرواي ترتا زمدب حيزالا إنر فالنشيا بشلسته شوتوتات نزوددر يمرحو أموداتا صوتا نزكايدا هاجراين غانتاتات إنجليزن حورات منقستات أمريكانين إذن هاجراين غانتاتات سحب صوتاين أنصباريقن أبناي قدم عرفت صوتا بولشيك عند لدات زهر معدل تتقاسي تفتنه نايز إبرا كتكون كلا صوتا نعرفتي بزي شوتو يمريهم ناي دحر عرفت صوتا بعبلالنت أمريكا سلي كبل جميرو إذا هاجرايت غانتا بتدقاقامي ناي مازن قلاع نلدات إنجليز كتورر كيلايا شوتو أمي مزقابقن دخام بمنصبراغا صوتا 0-0 يو قتيلوم غارز ساوزجيت ندخام غانتو نمفواس نسترلينن بلينغهامن بهندرسنن غريليشن صنيحون نساكا براشفورد كغيرو انتخاله ميزان صوتا كاو أمريكا كوزدو أيكالون مدب غزي بمخالو صوتا 0-0 تزازيموم إنجليز نزمد ب4 نتبي كتمرحون كلا إيران ب3 أمريكا 2 ويلس دما حدا بمهلال يسعبام
ውሪ አከፋፋሊ አገራዊት ጋንታ ኔዘርላንድ ነበር ኒገል ዲዮንግ አሰልጣን ሃገራዊት ጋንታ ሆላንድ ሉዊስ ቫንጋል ዝግብኦ ክብሪ ይረክብ ከምዚ የለ ገሊጹ እዚ ኣብ ትሕቲ ቫንጋል ኣብ 2014 ኣብ ውድድር ዋንጫ ክጻወት በቂዑ ዝነበረ አከፋፋሊ ቫንጋል ሓደ ካብ ብወናጭው ዘግየጹ ናይ ወትሩ ዝበለጹ አሰልጣን ምዃኑ ብምግላጽ ሰባት ንባልሃል ሓደ ተሪር ንቃጽን ከምኡውን ትዕቢተኛ አሰልጣን ገይሮም እዮም ዝወስድዎ ክብል ኣብ መደበር ቴሌቪዥን ITV ንጸወታ ኣብ ዝትንትነሉ ዝነበረ እዋን ገሊጹ ዲዮንግ ኣብ መግለጺኡ ቫንጋል ምስ ቀረብካዮ መስኪን ብዛዕባ ኩዕሶ እግሪ ልዑል ርዲት ዘለዎ ንኹሉ ጠባይ ተጻወቲ ብዝግባእ ዝርዳእን ጥዑም ሰብን እዩ ብሓቂ ከምዚ ሕጂ ንሪኦ ዘለና ጋንታ ክመርሕ ይኽእል እዩ እሞ ድማ ዝኾነ ዓበ ውልቀ ተጻዋታይ ከይሃለዎም ንኹሎም ኣብ ሓደ ህርመት ብምምጻእ ዓወት ከስተማቕሩ ገይርዎም እዩ እዚ እዩ ድማ ናቱ ዘፍቅሮ ባህሪ ክብል እዩ ኣብ ቫንጋል ዘለዎ ኣጠማምታ ገሊጹ ዲዮንግ ብተወሳኺ ንቫንጋል ወዲ 71 ዓመት ኣሰልጣኒ እሞ ናይ ፍረ ነፍሲ ካንሰር ዘለዎ ንሆላንድ ብደረጃ ዓለም ናብ እትልለየሉ ተወዳዳሪ መድረኽ ክመልሳ ብምኻሉ ኣድናቆት ይግብኦ እዩ ክብል ሞጊስዎም ህቡብ እንግሊዛዊ አጥቃዒ ክለባት ሊቨርፑል ሪያል ማድሪድ ማንቸስተር ዩናይትድን ኒውካስትልን ነበር ማይክል ኦወን አሰልጣኒ አገራዊት ጋንታ እንግሊዝ ጋሬዝ ሳውዝጌት ንኣከፋፋሊ ማንሲቲ ፊል ፎደን ብኸመይ ኣብ ወንበር ተቐየር ኮፍ ከም ዘበሎ ከም ዘይርድኦ ገሊጹ ኦወን ነዚ ኣብ ልዕሊ ሳውዝጌት ዝለኣኾ ቁልዑ ነቐፌታ ድሕርቲ እንግሊዝ ምስ ሕቡራት መንግስታት ኣሜሪካ ብዘይሸቶ 0-0 ዝተፈላለየትሉ ግጥም ዋንጫ ዓለም እዩ ፊል ፉደን ኣብ ዝሓለፈ ክልተ ጸወታታት ሃገራዊት ጋንቱ ክስለፍ ኣይከኣለን ኣንጻር ሕቡራት መንግስታት ኣሜሪካ ኣብ ዝተኻየደ ግጥም ፈጠራውነት ውሒድዋ እናሃለወ ንራሽፎርድ ጆርዳን ሄንደርሰን ጃክ ግሪሊሽ ዝቐየረ ሳውዝጌት ንፉደን ከእትዎ ብዘይምኻሉ ድሮ ነቐፌታታት ይውሕዘሎም እውን ኣብ ናይ ትዊተር ሕሳቡ 14 ተጻወቲ ተጠቂምና ክንዕወት ኣይከኣልናን እቶም ዝበለጸ ተብህቦ ዘለዎም ተጻወትና ኣብ ወንበር ተቐየርቲዮም ነይሮም ክብል ጽሒፉ ብተወሳኺ ግርሃም ሳውነስ ሮይ ኪን ጋሪ ኔቪልን ብውሳኔ ሳውዝጌት መረሮኦም ገሊጾም እዮም ፊል ፉደን ኣብታ ብፔፕ ጓርዴላ ትእለ ክለብ ማንሲቲ ብሉጽ ብቕዓት ብምንጽብራቕ ዝበለጸ ዓመተ ስፖርት ክሕልፍ ጀሚሩሎም ለንደናዊት ክለብ ቸልሲ ንሓላዊ ልዳት ፖርቶ ፖርቱጋላዊ ዲያጎ ኮስታ ንምውናን ዝግበር ዘሎ ቅልስ ተጸንቢራቶ ብመሰረት ሬሌቮ ዝተባሃለት ጋዜጣ ቸልሲ ምስ ወከልቲ ዲያጎ ኮስታ ርክብ ተካይድ ከም ዘላያ ገሊጻ እንግሊዛዊት መቃናቕንታ ማን ዩናይትድ እታ ዝያዳ ነዚ ሓላዊ ልዳት ንምውናን ባህጊ ዘርኣየት ክለብ እያ ዝሓለፈ ሳምንታት ምስ ፖርቶ ዘጽንሖ ውዕል ዘናውሐ ኮስታ መልቀቕ ዋግኡ 64 ሚልዮን ዩሮ እዩ ብራዚላዊ ኔማር ድሕርቲ ኣንጻር ሰርቢያ ዘጋጠሞ ማረምቲ ካብ ዝቕጽል ናይ ምድብ ጸወታታት ሃገራዊት ጋንቱ ምእላዩ ተሓቢሩ ኔማር ኣብ ዓንካሪቶ እግሩ ብዘጋጠሞ ማረምቲ እዩ ዝቕጽል ጸወታታት ከበኩር ምዃኑ ተፈሊጡ ዘሎ ብተወሳኺ ኣብ ዝቕጽል ጸወታታት ኣውዲካ ምሕላፍ ናይ ምስላፉ ተኽእሎ ሃገራዊት ጋንታ ብራዚል ድሒራ ክትሕብር ትጽቢት ይግበር መሰረት ጋዜጣ ዴይሊ ሜይል ምስ ክለብ ቸልሲ ቅርበት ካብ ዘለዎም ወገናት ምርኩስ ብምግባር ዝዘርግሐቶ ዜና ወሳኒ ኣከፋፋሊ ዛጋንታ እንግሊዛዊ ሜሶን ማውንት ቅድሚ ዋንጫ ዓለም ምምርሑ ክለቡ ሰሙናዊ 200,000 ፓውንድ ክፍሊት ዝሓዘ ዝተመሓየሸ ኮንትራት ምንጻጉ ገሊጻ ማውንት ኣብ ዋንጫ ዓለም ዘመዝገቦ ዓወትን ዘንጸባረቆ ብቕዓትን ክርኢ ምውሳን እዩ እቲ ምንጭ ገሊጹ ብመሰረት ምንጭታት ዴይሊ ሜይል ዝረኽቦ ሓበሬታ ወከልቲ ሜሶን ማውንት ንቸልሲ ማዕረቲ ኣብ ክራማት ካብ ሲቲ ናብታ ክለብ ድሕሪ ምምርሑ ሰሙናዊ 3,000 ፓውንድ ዝኽፈል ራሂም ስተርሊን ክኽፈል ቀዳምነት ከም ዝህቡ እውን እዛ ጋዜጣ ኣብ ዝስፈረቶ ዓምዲ ጽሒፋ ዝሓለፈ ወርሒ መስከረም ወዕሪስ ጄምስ ከተናውሕ ዝተሰማምዐ ቸልሲ ንጄምስ 250,000 ሰሙናዊ ክፍሊት ሂባቶ ከም ዘላ ዝፍለጥ ኮይኑ ንማውንት እውን ትሕትቲ ወኪሉ ዝጠልቦ መጠን ደሞዝ ክትከፍሎያ ኮንትራት ቀሪባትሉ ዘላ
ውዕል መንሰን ማውንት ክወድቕ 18 ኣዋርሕ ተሪፎሎ እንተኾነ እዚ ተጻዋታይ ክወጽእ ዝደሊ ዋግኡ ብመጠን ውዕሉ እናጎደለ ክኸይድ ብምዃኑ ንቸልሲ ዘስግእ ጉዳይ እዩ። ማውንት ኣብዚ እዋን ኣብ ቸልሲ ምስቶም ትሕደሞዝ ዝወስዱ ተጻወቲ ኮይኑ ሰሙናዊ 85,000 ፓውንድ ክፍሊት እዩ ዝረክብ። ሊቨርፑልን ጁቬንቱስን ነዚ ወሳኒ ተጻዋታይ ቸልሲ ካብ እዞም ዓድዋ ክለባት ኣብ ቅድሚት ይስርዓ። ቀራጾ ዓለምና ንመዘከርታቶም ብሞት ዝተፈልዩ ስደተኛታት ሰራሕተኛታት ዋንጫ ዓለም ቀጠር ዝኸውን 4.4 ኪሎ ሜትር ቁመት ዘለዎ ግንቢ ዲዛይን ይገብሩ። እቶም ዲዛይነራት ካብ ችለን ፈረንሳዊ ስቱድዮ ኣርኪቴክቸር ዊክስ ተዋጽኡ ኮይኖም ንሶም ምስ ዋንጫ ዓለም 2022 ኣብ ቀጠር ዝተኣሳሰረ ቁጽሪ ሞት ሰባት ኣቓልቦ ዝስሕብ 4.4 ኪሎ ሜትር ቁመት ዘለዎ መዘከርታ ዝኸውን ኣምር ዲዛይነራት ኣውጽኦም ኣለዎም። እቲ መዘከርታ ዋንጫ ዓለም ቀጠር ካብ ኮንትራት ብሎካት ዝህነጽ ኮይኑ እታ ሃገር ኣብ 2010 ዋንጫ ዓለም ናይ ምእንጋድ መሰል ካብ ዝረኸበትሉ እዋን ጀሚሩ ነፍሲ ወከፍ ኣንጎሎ ንሞት ሓደ ስደተኛ ሰራሕተኛ ዝውክል እዩ። እቲ መዘከርታ ኣብ ነፍሲ ወከፍ ንጣብ 4 ብሎካት ብምቕማጥ 7 ማእዝን ዘለዎ ግንቢ ክፈጥር ዝተሃንጸ እዩ። ኣብዚ ሰሙን መወዳእታ ቁመት ናይዚ ግንቢ ኣብ ሞት 6,500 ስደተኛታት ሰራሕተኛታት መሰረት ዝገበረ ኮይኑ ጋርዲያን ኣብ 2021 ኣብ ዘውፅኦ ጽሑፍ ምስ ህንጸት ትሕተ ቅርጽን ስታዲማትን ዝተኣሳሰረ ምዃኑ ገሊጻ። እዚ ቁጽሪ እዚ ዝወዳደር ኮይኑ ኣመሓዳሪ ኣካል ኩዕሶ እግሪ ፊፋ ከም ዝገለጾ ምስ ህንጸት ስታዲማት ዝተኣሳሰር 37 ሰባት ሞይቶም። ኣብ ኤስያ ተደኪና ትርከብ ቀጠር ዋላ እኳ ፊፋ ነቲ ውድድር ከተእንግድ ብምርጫ እንተተሰምየት ይኹን እምበር እታ ሃገር ግን ብመዝገብ ሰብኣዊ መሰላትን ብዘጋጥሞም ኩነታትን ስደተኛታት ሰራሕተኛታት ብተነጻጻሪ ውሕድ ኣታዊ ዝረኽቡ ፓስፖርታቶም ዝተወስደሎም ዜግነት ዝረኽብሉ መንገዲ ዘይብሎም ብሰፊሑ ትነቅፍ። ቀጠር ኣንጻር ተመሳሳሊ ጾታ ዝምድናታት ዘውፅኦ ጽኑዕ ሕግታት ኣብ እዋን ዋንጫ ዓለም እውን ኣብ ትኹረት ኣትሎም። እንግሊዝ ዌልዝን ካልኦት 5 ጋንታታት ኤውሮፓን ምስ ፊፋ ኣብ ምትልላኽ ዝርከባየን ሓለቓ ጋንታታትን ዋን ላቭ ዝብል መትሓዚ ክገብሩ ይኽእሉ እዮም ኣይክእሉን እዮም። ኣብ እዋን ውድድር ንመሰላት LGBTQ ተደመሮ ደገፍ መሃብ ዝብል ሕቶ ድማ ተላዒሉሎም። ኣብ 2016 ተጠባቕቲ ሰብኣዊ መሰላት ቀጠር ኣብ ቦታታት ዋንጫ ዓለም ግዱድ ዕስክርና ትጥቀም ከም ዘላ ከሲሶም ነይሮም። እቲ ትካል ድማ ኣብ ቅርባ እዋን ኣብ ቀጠር ገና ብዓቢ ደረጃ ግህሰት ይፍጸም ከም ዘሎ ጸብጺቡ ካብ 65 ቢልዮን ክሳብ 10 ቢልዮን ዶላር ቀጠር ንናይ ሎሚ ዓመት ዋንጫ ዓለም 7 ስታዲማት ኩዕሶ እግሪ ንምህናጽ ክንደይ ከም ዘውጽአትን ዝተፈላለያ መርበባት ሓበሬታ ዝገልጻ። እምበር ዝኸበርኩም ተኸታተልቲ መደባትና ንሎም ዝበልናዮ ትሕዝቶ እዚ ሰማዕኹም ወይ ነይሩ። በዚ ነቕርበልኩም ዘለና መደባት ዓጌብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ፀጽብቑ ንምንየልኩም።